ናይ ሕማመይ ተቕልብ ዶለኻ፣ ኣርሓ ውሻጠ ንድስቱ ዝቃለስ፣ ስኳርታ ባንዴራ ሒዙ ዝንቀሳቐስ፣ ዓሳ ቐላይ ረብሓ ሓንቲ ዓይኑ ከፊቱ ዝድቅስ፣ ወግዕናን ልምድናን ሓምዚቑ ክርምስ፣ ስብኽ ዝኸረመ ሓድሕድ ክንናኸስ፣ ይወስዶ እንሆ ናይ ሓዋሩ ድቃስ። ዶጉዓ ደግም ኣሎ መልቀስ ገዛእ ነብሱ፣ ወየብለለን ኣሎ ዝተረፋ ስንቁ። ብኸያ፣ ሓዳስ፣ ኣቲ፣ ብኸይ፣ ብኸይ፣ ኩልኽን ብኸያ። ኣጋንኖ፣ ብኸያ፣ ብኸያ፣ ጽቡቕ ጌርክን ብኸያ። ኣቲ ብኸይ እንዶ፣ ገምጃዕ። ሽታ ማይ ምስ ኮኑ፣ ወየቶም ቋሬጣ ኣካሉ ዘብልዕዎ እናሓንቀቑ፣ የስቆርቁረሎም ኣሎ ብሕንሳስ ምራቑ። ኣቲ፣ ብኸይ፣ ብኸይ፣ ኩልኽን ብኸያ። ኣጋንኖ። ንእትሰሓግ ትንፋስ ጠብታ ዘይረድእ፣ ክንሓልፈሉ እሞ ክቀዳደም መርድእ። ጃሕጃሕ የብሎ ኣሎ ንብዓት ሓርገጽ፣ ኣብ በርገር ተሓቢኡ ብልሳን እደናገጽ፣ ኢዱ ኣብ ጅብኡ ኣብ ትንሓጉ ይርህጽ። ኣስተውዕል ወገነይ፣ ሃገር ዝሕማምካ ወለዶ ሃገረይ። ካራ ዘየትቢዑ ዝኹሉ መናፍሕ፣ ኣውሉ ንግሆ እዩ ናይ መርበብ ፍሕፍሕ። ተዓዚብካ ኢኻ ሓው ንሓው ክጓያያሕ፣ ብህፃን ኣክቲቪስት ገጀራ ኸብልሕ። ከም ማይ ዝከዓው ብተልመዴን ስብከት፣ ብሕጊ ዓሳ ዝማስሑ መሬት፣ ከምኡ እዩ ውፅኢቱ ናይ ገንዘብ ሓድነት፣ ድምፂው ዘፍርሶ ናይ ረብሓ መሰረት። ሃገር ዝሕማምካ ናተይ ናይ ሕማመይ፣ ደሃይ ዕትብትኻ ክነግረካ ባዕለይ፣ ግደፎ ንዕኡ መስኮት ካዕጸዎ፣ ዓሌታው ስግኡ ኣብ ካልኡ ክለዎ። ደሃይ እንተደሊኻ ደሃይ መሬት ኣዱላውያን፣ ሓቁ እንተደሊኻ እህህታን ዕልልታን። ባና ዝጣርዑ ከካሓስሞም እዋን፣ ኳደርኦም ኣሰኪሞም ኣጀንዳ ምዉታን። ፊት ፊት ከይንላዘብ ኣነን ንስኻን፣ ኣጽኒዖም ዝሰርሑ ሰብ ደሞዝን ቅጫን። ስቕታና ቋንቋ እዩ፣ ስቕታ ግና ኣይኮነን። እንታይ ዓንገረር የድልዮ ናይ ልቢ ኢሂን ምሂን። ትብደጊኡ ዝጥበር ብዘብለጭልጭ ዑንቂ፣ ኣብ ማእከልካ ኣትዩ ብኹርንዒት ዓራቒ። እንሆ ብቕኒቶም ምብላ ኣሎ ኣውሎ፣ ትኻብ ጽልእና ደሞዝ ዝኽፈሎ። እዚ ግን ኤርትራ እዩ፣ ኤርትራ ናይ ኤርትራውያን፣ ወላ ብስቕታ እንድዩ ናትና ኢሂን ምሂን። ንደግፍ ንቃወም ኣፈኛ ኣይንደልን፣ ባዕልና ኣለናዮ ውራይናን ጉዳይናን። እምበር ንነገሩ ስለቲ ነገሩ፣ ክንፋሕ እንከሎ መለኸት ዕንዱሩ ኣይተባሃልናን ዶ? ሓጺኖም ኣሕዲግና በትሪ መዕጠቕናዮም፣ ናመወጽና ኣቲና መመሓደርናዮም። ሓለዋ ናይ ባሕሮም ክኾኑ ይበቕዑን እዮም፣ ኣፍላ የብሎምን ጸኒቱ እዩ ሰቦም። ዶ ኣይተባሃልናን? እሞ ሎሚ ደኣ ካበይ ተወሊድና? ብኣይ ፍሩሕ ኣይትቡዕ ዝተናኸፍ ስምና። ስማዕ ናይ ሕማመይ ሃገር ዝሕማምካ፣ ምንባሕን ምጉዛምን ከየህምለካ። ዝተበትከ ቕናት ዝተፈትሐ ቁልፊ ኣለኹልካ እናበለ ንሱ እዩ ዓንቃፊ። እቶም ጨካናት ጥባሕ ጥባሕ ዘለዎም ኣብ ገጾም፣ ናይ ኤርትራ ወታደራት ኮይኖም ጥባሕ ዘለዎም ኣብ ገጾም እዮም። ስማዕ ድማ እስኻ፣ ለማጽናን ጥባሕናን ኣብ ዓድና ኣለና፣ ጽጌረዳ ኣምሲልካ ዳንዴር ክትዘርዓልና። ግርም ክኢልካዮ ቅኔ ሊላይ ወራስ ዋና፣ ዲንቂ ተቐባላይ ሪለይ ናይ ኽያና። መልሓስካ ሰቢንካ ሸቢጥካ ብሕኛ ለመጭ ኣንደበትካ ኣብ ቤትካ ኽዝና። ነብሰ ጾር ኣብ ፈንጂ ክትሓርስ ብሰንኪ ጁንታኻ ንስኻን ሓልዮትካን ኣበይ እባ ኔርካ? ተጋሰሱኒ ኢሎም ኤቭሪ ደይ ይመፁ። ኤቭሪ ደይ መፂኦም ኣብ ቅድሚ ደቀኒ፣ ኣብ ቅድሚ ሰብኡተኒ ሸውዓተ ሰብ፣ ኦን ኣቨሬጅ ሸውዓተ ሰብ እጋሰስወን። And it's documented. ህይወት 100,000 ሰብ ዓነውነው እውን ክብል ኳዕናን ዜግነቱ ከም ሓጢኣት ክቁጸር፣ ሕብሪ ዓይኒ ደም ክዝርዘር ኤርትራውነት ተሓሲቡ ኣበር። ቤት ህሉው ተወዲኡ ቤት ስዉእ ክብንቆር። ወረ ኣበይ ኢኻ ኔርካ? በሃም ድለየሉ ስዉር ዶክትሪንካ። ጎይቶትካ ላዲናሉ ኢና ርካሽ ፖለቲካ። ከዘክረካ ዶ? ከዘክረካ ዶ ናይ ትማል ቃላትካ? ሃዲእካ ክትቆጽረን ጨናፍር መልሓስካ። ኣብ ኣስመራ ይኹን ኣብ ካልኦት ናይ ኤርትራ ከባቢታት ምሩጻት ዒላማታት ምውቃዕ ክንቕጽል ኢና ማለት እዩ። ግን እተን ኣብ ትግራይ ዘለዋ ኣጽዋር ኣብ ልዕሊኦም ክነፍስሰን ኢና። ስርዓት ህግደፍ ማለት ከዓ ኳና እዩ። ኳና ትፈልጡ ዶ? እዚ ቃላትካ እዩ። ወዝቢ ደኣ ሎሚ ከመይ ኢልና በዚሕና ኣጽፋርካ ዝንቀል እንክለዓል ስምና። ዘየለ ደኣ እሞ ይህሉ ዶ ኮይኑ? ዶስ ትማል ቀደም እዩ ሎሚ ጽባሕ ኮይኑ። ሮኬትካ ኣንጫጭሑና ቆፎና ነቕኒቑ። ሓሽኪትና ሃንደበት መንእሰይ ዶ ካብ ፀሓይ ፈሊቑ። ዶስ ካብ መቓብር ፈንጢስና ወፂእና። ንሸይም ባዕልና ቃህ እንተኢሉና ንሸምም ባዕልና። ወይስ ተመሊስና በትሪ ሙሴ ጌርና ባሕሪ ጸጥ ኣቢልና። ብኣፍ ትወልዱና ብኣፍ ትቐብሩና ኣብቲ ንሓኩም ጌርኩሞ ማህፀንና። ሓንሳብ ብስሩ ካርታ ትስእሉልና፣ ሓንሳብ ብስሩ ካብ ካርታ ተውፁና። በስላማይ ክስታናይ ነቓዕ ምስ ኣበና፣ ውጥን በቪንስ ፎርሳ ክትግለስ ተፈቲና። ንሳ እውን ሞይታ ተጣሚርና ባዕልና፣ ፈቓቕ ምኽፋት የለን ከምኡ ኢና ንሕና። ንዓውፃእ ሰይጣን ተተሽኪልካ እቶ ዕረፍ ኢልና ኣለና። ኦ ሃገር ዝሕማምካ ሰበይ ናይ ሕማመይ ከቢቦምኻ ኣለዉ ጻህያይ ወዲ ጻህያይ ብእግርኻ ዘሕክኹ ኢድካ ዝቐርበካ ጓና ወዲ ጓና ክሪኦ ዝባንካ። ኣጀንዳኻ ስራዕ ኣጀንዳ ይትኹኖም ረስኖም የዝሕልሉ ምራቕ ናይ ልሳኖም። ኣስተውዕል ወገነይ ክቕየር ተደልዩ ቅላዕ እቲ ሪጎለ ርእዩ እዩ ዝስእን ሎሚ ዝተሃመለ። ንሕና ግና ንሕና እዞም ንሕና ከብድና መሊእና ሓምሊ ገደናና ጉጅም ንበሃሃል ባዕልና ንባዕልና። ኔወሎ ኢኻ ቋንቋ ጭራሕ ምራሕ ስጠም ተተሓሓዝ ክትመርሕ ክትምራሕ ፍሬኻ እዩ ጽባሕ ኣብ ቁመና ጽናሕ። ሰላም ዝሰኣነ ሰላም የውርደሉ እስላም ክርስትያኑ ፍጡር ዓለም ኩሉ። እንተ ኤርትራኻ ዛርስቲ እንዳኻ ርስቲ ወለዶኻ ሓመዳይ ዝመትን ዕማኾ ካብ ምድራ ተቐዲሑ ይከይድን ኩባያ ካብ ባሕራ። እዋን ክትዕወተሉ ኢኹም፣ ክትዕወተሉ ኢኹም እዞም ደቀይ። ማስጣ እዚ ህዝቢ እወርደልና ንምነ። ዋላ 1,000 ዓመት ተሓለፈ ርስቲ ተመሊሱ ናብ ዋናታቱ እዩ ዝምለስ። ዘይከምቲ ነጋሪት ዓላቆ ዘጉህሮ ዳንኬራ ናይ ደቃ ኤርትራ ንደቃ ኤርትራ ኣይትሽየጥ ኣይትሕወስ። ኣይትቃጠን ኣይትቑረስ። ዓወት ንሓፋሽ! ዘይሓመልኪ ዓደይ መድሃኒተይ ትሽዓተ ቀመማ እወ ቀመማ ኤረይ ናይ ሕማመይ ደም ልበይ ንስኺ እወ ንስኺ ማሕላ ቃል ኪዳነይ ካብ ኣቦይ ናባይ ካባይ ናብ ውሉደይ ፍቕሪ ሰንሰለት ብልክዕ ከምኡ እያ ዛሪመይ። በኹርን ሕሳስ ልደን ወዳየን ኤሪትራ ከም ኣደን ከም ሓፍትን ናተያ ኤሪትራ ደብሪ ሓድነት እያ ኣይትተንክፉለይ ድሕሪ ኣቦይ ሞት ግደይ።